ሰላም ኩራት ተኻተልትና እምበኣርከስ ከምቲ ልሙድ መደብና ሒዝና ናባኹም መፂና ኣለና ናይ ሎማዓልቲ ንመሃሮ ድማ ቮርደን ላይስት መዝገበ ቃላት ዲክሽነሪ ክኸውን እዩ ማለት እዩ እምበኣርከስ ኣብዚ ስዕብ መደብና እውን ካልእ መደባት ሒዝና ክንመፀኩም ኢና ንኣብነት ኣብ ኣይኤንዲ ከመይ ኢልካ ንስራሕ ዝኾኑ ወረቐት ፍቓድ ትቕበል ዝብል እውን ስዒቡ ክቐርበልኩም እዩ ምክትታልኩም ንዕድም ኣብ መዝገበ ቃላት ክንፈልጦ ዘለና ነገር እንተሃልዩ ኩሉ ግዜ ቃላት ኣብ ኔዘርላንድን እንግሊዝን ክጅምር ከሎ ከምዛ ኤቢሲዲ ዘለዎ ልክዕ ከምዛ እዞም ፊደላት ኔዘርላንድስ ዘለዋ እዮም ዝፀሓፉ ሕጂ ንኣብነት እንዳረኣና ከይድና ኩሉ ግዜ ክንገነዘበሉ ዘለና ቀዳማይ ፊደል ኩሉ ግዜ ንኻልኣይ ፊደል ቀዲሙ እዩ ዝፀሓፍ ክልተ ኣ ዘለዎ ንሓደ ኣ ዘለዎ ቀዲሙ እዩ ዝመጽእ ስለዚ ክሳብ ፍልል ንረክብ ኢና እናርኣና ንቕጽል ናብዚ ስዕብ ክንቅጽል ኢና ሕጂ እዚኦም ኣብነታት ክንጽሕፎም ኢና እዚኦም ምሙሎም ንጽሕፎም ዘለና እንዳስተባሃልና ንኸይድ ስኣፎንስ ናይ ምሸት እንተልይዎ ናይ ይኾና ለማት እዩ ኣፎንስ ተኾይኑ ግን ምሸት ጥራይ ይኾና ለማት እዩ ስሚዳኽ ናይ ድሕሪ ቀትሪ ስሚዳኽ ዝበሃል ድሕሪ ቀትሪ ካብ ሰዓት 12 ፋዱስ ዘሎ ማለት እዩ እሱ ድሕሪ ቀትሪ ይበሃል ሶክተንትስ ናይ ንግሆ ሕጂ እዚ ግን መጀመርያ ክንዛረበሉ ተኮይንና ሳፎንስ ድሕሪ ኩሉ ክመፅእ ዝግብኦ ግን ኣብ ዲክሽነሪ ቀዳማይ ተፃሒፉ ይርከብና ምክንያቱ ኣ ቀዲሙ ስለ ዝመፅእ ዘሎ ክራውሰን ሄበን ኣንኸክራውሰን ምልክት ቁኑዕ ክትገብር ሕጂ ኣብ ምእራም ማለት እዩ ንኣብነት ከተእርም ከለኻ ኣብ ትምህርቲ ቁኑዕን ጌጋን እንዳበልካ ተእርም ስለዚ ክራውሰን ሄበን ኣንኸክራውሰን ሕጂ እዚኻ ምልክት ቁኑዕ ክትገብር ኣንታል ደ ኣንታልን ብዝሒ እቲ ብዝሒ ካብ ማለት እዩ ኣንታል ደ ኣንታልን ኣብ ዲክሽነሪ ግን ብዝሒ ኢልና ጥራና ንረኽቦ እቲ ብዝሒ ዝብል ኣይንረኽብን ኢና ኣርዳፕል ደ ኣርዳፕል ድንሽ እቲ ድንሽ ንቅፅል ኢና ኣኽት ሸሞንተ ማለት እዩ ሕጂ ኩሉ ግዜ ናይ ፊደል ስዒቡ ይመፅእ ኣሎ ክንርኢ ኣለና ሕጂ ኣብዚ ኣኽት ኣላትና ምሽ እቲ ትውዳላ ኣኽተር ድሕሪኻ ኣኽተር ሕጂ ኣ ሰይሃተይ ምሽ ኢልና ኣለና ሽዑ እሳ ቀዳመይ ስለ ትመፅእ ብድሕሪኡ ዝመፅእ ዘሎ ፊደል ግን ኢ ኢሉ ይመፅእ ኣሎ እቲኣ ግን ወዲኣ ኣላ ኣኽት ኢላ ስለ ዘላ ብድሕሪኡ ዝመፀ ድሕሪኡ ይስራዕ ማለት እዩ ኣኽተር ብድሕሪት እዩ ኣኽተር ናም ሕጂ ንምፃእ ኣኽተር ናም ሕጂ ሃረዋ እዚኣ ኣኽተር ኢልና ልክዕ ከም ኣላ ብድሕሪኡኻ ናም ይፀሓፍ ስለ ዘሎ ብድሕሪኣ ትመፅእ ማለት እዩ ኣኽተርናም ደኣኽተርናም ስም ኣቦ ሓጎ ኣድረስ ደኣድረሰን ኣድራሻ ማለት እዩ ኣፍ ማከን ማክት ኣፍ ሄበን ኣፍ ኸማክት ክትውድእ ወዳእዮ ወዲ እዮ ኣውስፕራክ ኣውስፕራክ ቆፀራ ማለት እዩ ቆፀራ እቲ ግን ኣይፀሓፍኒ ቆፀራ ኢሉ ድራ ይፀሓፍ ዜንካ ኤክስትራ ክንፈልጠት ዘለናየን ናይ ዲክሽነሪ ወዲና ኣለና ሕጂ ናብ ዜን ክንቅፅል ኢና ven je var kom je vandaan hoe heet je moeder hoe heet je vader hoe oud ben je welk kleur haren heb je welk kleur ogen heb je hoe lang ben je ሕጂ እዚአን እስኪ ባዕልኩም መልስዎን ትርጉመንሲ መልስዎን ኣነኻ ብድሕሪኡ ኣስዒበ መልሲ ክፅሕፈልኩም እየ
ራይምባር ናመልሰን ከይኛ ቪ በንየንተይልና መን ኢኻ ንስኻ ቫር ኮሚየ ፋንዳን ካበይ ኢኻ መጺኻ ሁ ሄይት የሙደር መን እዩ ስም ኣዴኻ ሁ ሄይት የፋደር መን እዩ ስም ኣቦኻ ሁ ኣውት በን ክንደይ እዩ ዕድሜኻ ቨልክሉር ሃረን ሄብየ ዓይናይ ሕብሪ ኣለዎ ጸጉርኻ ቨልክሉር ኦኸን ሄብየ ዓይናይ ሕብሪ ዓይንኻ ሁላንግ በንየ ክንደይ እዩ ቁመትካ ኣብዚ ስዕብ መደብና እቶም ታሽራኹም ወዲቑ ዓመቱ ኣኺሉ ካብ ስራሕ ከተቋርጹኹም ተባሂልኩም ዘለኹም ወይ ኣቋሪጽኩም ዘለኹም ብኸመይ ታሴራ ንስራሕ ዝኸውን ግዝያዊ ተሓቱ ዝብል ክኸውን እዩ። ክሳብ ሽዑ ግን ክንገብሮ ዘለና ነገር ተልዩ ክትጽሕፉልና ትኽእሉ ኢኹም። ዘለኩም ሓበሬታን ነቐፌታን ክትጽሕፉልና ንሕና እውን መልሲ ክነህበኩም ክንምሃር ካባኹም ድማ ድልዋት ኢና። ናይ ሎሚ ምሸት እዚ ይመስል። ሰላም ምሸት።